በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ነሐሴ ዕለት 4 ወላዲተ አምላክ ልሳን ኩነኒ። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይሕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ አምላክ ብዝኾነ በአብ ወልድ በመንፈስ ቅዱስም ነሐሴ 4 ጸጉሩ በጊዕ ለቢሱ ኣብ በረኻ ዝነበረ ተጋዳላይ ዝኾነ ናይ አቡነ ማቴዎስ ዕረፍቲ እዩ። ከምኡውን በዛ ዕለት ብዝኣተዋ ንስሓ ኣብ ልዕሊ ዕድሜኡ 15 ዓመት ዝተወሰኸሉ ካብ ዘርኢ ዳዊት ዝኾነ ወዲ ኣካዝ ንጉስ ሕዝቅያስ ዕረፍቲ እዩ። በረኸተ ምሕደረና አሜን። አቡነ ማቴዎስ አባ ማቴዎስ ንናይ ኣተሩ ንጉስ ብተኣምር ምስ ቤተሰቡ ዘእመኑ እዮም። ብናቱ ትምህርቲ ድማ ኣብታ ሃገር ብዙሓት ሰማዕታት ተረኺቦም እዮም። ንቅድስቲ ሳራን ሓዋ መርምህናምን ኣቦኦም ናይ ኣተር ንጉስ ክኸውን ከሎ ንሱ ድማ ንዝተቐረጹ ጣዖታት የምልኽ ነበረ። ኣዲኦም ግን ኣማኒት ክርስትና ነበረት። ንኣዲኡ ለሚኑ ኣፍቂዱ ናብ ዱር ከይዱ ኣራዊት ንምህዳን ኣብ ዝወፀ ጊዜ ድማ ኣዲኡ ናይ ሰማይን ምድርን ኣምላኽ እግዚኣብሔር ኣብ ልዕሊኡ በረከት ምእንቲ ከሕድረሉ ጸልያ ኣፋነወቶ። መርምህናም ድማ ምስ 40 ኣፍራስ ዝሓዙ ኣገልገልቲ ወፅኡ ከደ። ናብ ሓንቲ ጎቦ ከይዱ ድማ ኣቦኡ ኣብኡ ሓደረ። ለይቲ ኣብ ዝኾነ ጊዜ ድማ ዝተኣዘዘ መልኣኽ መፂኡ ኦ መርምህናም ተንሲእካ ናብዛ ጫፍ ጎቦ ደይብ፣ ኣብኡ ድማ ስሙ ማቴዎስ ዝበሃል ቅዱስ ሰብ ክትረክብ ኢኻ። ንሱ ድማ ናይ ህይወት ነገር ክነግረካ እዩ በሎ። ምስ ወግሐ ድማ ናብታ ጎቦ ደየበ። ኣብኡ ድማ ንኣባ ማቴዎስ ናይ በጊዕ ጸጉሩ ለቢሱ ኣብ ዝረኣየ ጊዜ ብጣዕሚ ፈርሐ። ኣባ ማቴዎስ ድማ ኣጆኻ ኣይትፍራሕ ዝወደይ፣ ኣነ እውን እኮ ናይ እግዚኣብሔር ፍጥረት እየ ሰብ እየ ኣይትፍራሕ ኢሎም ኣበራትዕዎ። መርምህናም ድማ ናይ እግዚኣብሔር ስም ክጽውዑ ኣብ ሰምዐ ጊዜ ኣቦይ ብዘይካ ኣማልኽቲ ዶ ካልእ ኣምላኽ ኣለ እዩ ኢሉ ሓተቶም። ኣቦና ድማ ናይ ሃይማኖት ነገር ኩሉ ምሃርዎ። መርምህናም ድማ ካብ ጸጉሪ ርእሳ ስጋብ ጽፍሪ እግራ ብለምፂ ዝተተሓዘት ሓንቲ ኣላ ሓፍቲ ኣላትንሞ ንዓኣ ናይ ኣምላኽ ስም ጸዊዕኻ እንተደኣ ድሕንካለይ ብሓቂ ብኣምላኽካ ከኣምን እየ በሎ። ተታሒዞም ድማ ካብቲ ጎቦ ወሪዶም ናብቲ ቤት ንጉስ ከዱ። መርምህናም ድማ ንኣዲኡ እቲ ዘጋጠሞ ነገር ነገራ። ብለምፂ ንዝተተሓዘት ንሳራ ሓፍቱ ድማ ብስውር ናብ ኣቡነ ማቴዎስ ኣምፅኣሞ። ኣቡነ ማቴዎስ ድማ ነቲ መሬት ባሪኾም ማይ ኣፈልፊሎም ንሳራ ኣጥመቕዋ። ካብ ለምጻ ድማ ተፈወሰት። 40 ጭፍራታት ድማ ኣሚኖም ብኢድ ኣቦና ተጠመቑ። ኣቦና ድማ ብሰማዕትነት ከም ዝቕበሉ ትንቢተን ነገርዎም። ባሪኾም መሪቖም ድማ ኣፋነዎም። ናይ ኣተር ንጉስ ድማ ንደቁን ነቶም 40 ጭፍራታት ዝኣመኑን ብሰይፊ ሰየፎም። ሰይጣን ድማ ኣብ ልዕሊኡ ሓዲሩ ይዕበዶ። ከም ሓሰማ ድማ ክግዕር ጀመረ። ክርስቲያን ዝኾነት ንቅዱስ መርምህናምን ንቅድስቲ ሳራን ኣዲኦም ናብ ኣባ ማቴዎስ ከይዳ ንጉስ ኣብ ልዕሊ ደቁ ዝገበሮን ኣብ ልዕሊኡ ዝተፈጸመን ነገር ኩሉ ነገረቶም። ኣባ ማቴዎስ ድማ ነቲ ንጉስ ዘይቲ ቀቢኦም ጸልዮም ፈወስዎ። ኣብ ውሽጡ ሓዲርዎ ዝነበረ ሰይጣን ድማ ብመልክዕ ሓሰማ ካብቲ ውሽጢ ንጉስ ኣውፅእዎ። ንጉስ ናብ ልቡ ምስ ተመልሰ ድማ ብኣቡነ ማቴዎስ ትምህርቲ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣመነ። ምስ ኣብ ትሕቲኡ ዝነበራ ሃገራትን ቤተሰቡን ድማ ተጠመቐ። ኣቡነ ማቴዎስ ድማ ንእግዚኣብሔር እንዳገልገሉ ነቢሮም በዛ ዕለት ብሰላም ዓረፉ። ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን። ቅዱስ ሕዝቅያስ ቅዱስ መጽሓፍ ከም ዝነግረና 700 ልደት ናይ መድሓኒና ክርስቶስ ሕዝቅያስ ዝበሃል ንጉስ ኣብ ልዕሊ ይሁዳ ነጊሱ ነበረ። ሕያወት ዳዊትን ሰሎሞንን ምስ ዓረፉ ከም ናይ ሕዝቅያስ ዝኣክል ቁኑዕን ናይ እግዚአብሔር ሰብን ኣብ ልዕሊ እስራኤል ዝነገሰ የለን። እዚ ንጉስ ኣምልኾ ጣዖት ነቃቂሉ ኣጥፊኡ ኩሎም ህዝቢ ንእግዚአብሔር ጥራሕ ከም ዘምልኹ ገይሩ ነበረ።
ነገር ግን ቅዱስ ሕዝቅያስ ካብ ዝነግስ ኣብ 14 ዓመቱ ናይ ኣህዛብ ናይ ኣስር ንጉስ ሰናክሬም ብጽልኢ ተላዓሎ። ናብ ኣከባቢኡ መጺኡ ድማ ከቢቡ ኣጨነቆ። ሰናክሬም ብኣጽዋር ብጣዕሚ ሓያል ነበረ። ከምኡውን ኣጽዋር ዝመዙ ካብ 1850 ንላዕሊ ብርቱዓት ተዋጋእቲ ስለ ዝነበርዎ ንሕዝቅያስ ከምዘይክእሎ ተረዲኡ መላእኽቲ ይለኣኸሉ። ብዙሓት እዮም ነይሮም ማለት እዩ። ክነግረልካ እየ፣ ዝደለኻዮ ክህበካ እየ፣ ንሃገረይ ግን ኣይተጥፍእ፣ ንኢየሩሳሌም ኣይተቃጽል፣ ንህዝበይ እውን ኣይተቃጽል ብምባል ለመኖ። ከምኡውን ካብታ ከተማ ዝተረኸበ ወርቅን ሰልድን ኩሉ ጽዒኑ ለኣኸሉ። ሰናክሬም ግን ሰይጣን ዝሓደሮ ስለ ዝኾነ ናይ ሕዝቅያስ ልመና እምቢ ኢሉ ንናይ እስራኤል ኣምላኽ ንቅዱስ ስሙ እውን ተደፋፈረ። ንሕዝቅያስ እውን ካብ ኢደይ ዘድሕነካ መን እዩ? ንህዝቢ እውን እግዚኣብሔር የድሕን እዩ ኢልካ ኣይተታልሎም ክብል ለኣኸሉ። ቅዱስ ሕዝቅያስ ድማ በዚ ጊዜ ናይ ፈጣሪኡ ስም ከቃልል ስለ ዝሰምዐ ፈጺሙ ሓዘነ። መልእኽተኛታት ናብ ነቢይ ቅዱስ ኢሳያስ ልኢኹ ንሱ ናብ ቤተ መቕደስ ኣተወ። ኣብ ቅዱስ እግዚኣብሔር ልብሱ ቀዲዱ ማቕለበሰ። ስለ ኢየሩሳሌምን ህዝብን ድማ ፈጺሙ ኣልቀሰ። በዚ ጊዜ እግዚኣብሔር ናይ ሰናክሬም ምግድዳርን ድፍረትን ናይ ሕዝቅያስ ልመናን ስለ ዝሰምዐ ብናይ ኢሳያስ ኣንደበት ከምዚ በለ፣ ስለ ባርያይ ዳዊት ኢለ ነዛ ከተማ ከድሕና እየ። በታሌት ድማ ድንቂ መልኣኽ ቅዱስ ሚካኤል ካብ ሰማያት ብግርማ ወረደ። ናብ ሰናክሬም ናይ ኣጽዋር ሰፈር መጺኡ ድማ ሓንቲ ጊዜ ናይ እሳት ሰይፉ መዚዙ እንተኣርኣዮም ካብ ናይ ኣህዛብ ሰራዊት 185,000 ሓያላት ከም ቆጽሊ ረገፉ። ኣብ ለኪሱ ዝነበረ ሰናክሬም ንግሆ እንተተስአ እቶም ሰራዊት ኩሎም ናብ ዓስኬረን ኩምራ ተቐይሮም ጸንሕዎ። ብስምባር ናብ ነነውየ ከይዱ ናብ ናይ ጣዖት ቤቱ ምስ ኣተወ ድማ ደቁ ኣድራማሌክን ሳራሳርን ቀተልዎ። ትዕቢተኛ ሰናክሬም ናይ ኣህዛብ መላገጺ ኮነ። ቅዱስ ሕዝቅያስ ግን ብፈጣሪኡ ስለ ዝተኣመነ ቅዱስ ሚካኤል ሞገስ ኮይንዎ ናይ ዓለም ነገስታት ኩሎም ፈርሕዎ። ኣብ ቀዳማይ ነገስት ካብ 18 ፍቕዲ 13 ካብ ምዕራፍ 19 ፍቕዲ 1 ንረኽቦ። ቅዱስ ሕዝቅያስ ንህዝቡ ናብ ኣምልኾተ እግዚኣብሔር ብምምላሱ ዘደንቕ እኳ እንተኾነ ግን ሰብዩ እሞ ሓንቲ ጌጋ ተጋገየ። ኣብ ዘመኑ ዓብይ ኣቦ ነቢይ ልኡለ ቃል ኢሳያስ ስለ ዝነበረ ሓረግ ትንቢት የፍስስ ነበረ። ካብ ዝተዛረቦ ትንቢት ድማ ድንግል ክትጸንስ ወዲ ከዓ ክትወልድ እያ ዝብል እዩ ዝነበረ። ኣብ ናይ ኢሳያስ ምዕራፍ 7 ፍቕዲ 14 ኣብቲ ወቕቲ ዝነበሩ ሓደ ሕማቕ ዝመኽሩ መኸርቲ ቀሪቦም ንንጉስ ብውዳሴ ከንቱ ጠለፍዎ። ኦ ንጉስ 1000 ዓመት ንገስ፣ ከመኻ ዝበለ ወላ ሓደ የለን። ነቢይ ዝተዛረቦ ትንቢት እኮ ንዓኻ እዩ። ድንግል ዝተባሃለት ኢየሩሳሌም ክትከውን ከላ ወልድ እቲ ወዲ ዝተባሃልካ ድማ ንስኻ ኢኻ በልዎ። ነዚ ጸማም ትርጉም ይህ ኢሉ እንዳሰምዖም ቅዱስ ሕዝቅያስ ኣይወቀሶምን እኳ ደኣ ልቡ ናብኦም ኣዘንበለ እምበር በዚ ምኽንያት እግዚኣብሔር ተቖጢዑ ንነቢይ ኢሳያስ ለኣኾ። ነቢይ ድማ ብቐጥታ መጺኡ ንንጉስ ከምዚ በሎ፣ ክትመውት ኢኻ፣ ስለ ዘይተርፍ ቤትካ ስራሕ በሎ። ከይደንጎየ ሕዝቅያስ ሓመመ ደኸመ። ነገር ግን ገጹ ናብ ቤት መቕደስ ገይሩ ክሓዝንን ክትክዝን ጀመረ። ንኣቦታትና ፍልይ ዘብሎም እዚ እዩ። ኣብ ቅድስና ነይሮም ሰብ ግን ስለ ዝኾኑ ይጋገዩ። ነገር ግን ንጽህናን ፍጹም ንስሓን ካብ ምቅራብ ኣይቋርጹን እዮም። ንጉስ ቅዱስ ሕዝቅያስ ድማ ናብ ፈጣሪ ኦ ጌታይ ከም ርህራይኻ ኣብ ቅድሚኻ ብቕንዕና ከም ዝኸድኩ ዘክር እሞ ይቕረ በለለይ ክብል ተማሕፀነ። እዚ ክኸውን ከሎ ቅዱስ ኢሳያስ ገና ካብቲ ናይ ንጉስ ኣከባቢ ከይረሓቐ ስለ ጸንሐ ናይ እግዚኣብሔር ቃል ናብኡ መጸ። ሕዝቅያስ ከምዚ በሎ፣ ጸሎትካ ሰሚዐ እየ እሞ ስለ ፍትወይ ስለ ቅዱስ ዳዊት ኢለ ምሒረካ ኣለኹ። ኣብ ልዕሊ ዕድሜኻ ድማ 15 ዓመት ወሲኸልካ ኣለኹ በሎ። ነቢይ ድማ ናብቲ ንጉስ ተመሊሱ ነዚ ነጊሩ ድሕሪ 3 መዓልቲ ድማ ናብ ቤት መቕደስ ድሒንካ ክትምለስ ኢኻ በሎ። ቅዱስ ሕዝቅያስ ድማ እዚ ከም ዝግበር ብኸመይ ይፈልጥ በሎ። ተጠራጢሩ ግን ኣይኮነን፣ ድንቂ ተኣምር ምእንቲ ክግለጽ እምበር
ነቢ ኢሳያስ ድማ ንፀሓይ ዓለም እንዳረኣየት 10 መዓረጋት ናብ ድሕሪት መለሳ። ኣብቲ ወቕቲ እዚ ተኣምር ኣብ ሙሉእ ዓለም ተራእዩ ነበረ። ተሰሚዑ እውን ስለ ዝነበረ ሕዝቅያስ ልዕል በለ። ብቕንዕና ንዝኸደ ንእግዚኣብሔር ድማ ንዝፈቱ ከምዚ እዩ። ናይ ዓለም ነገስታት ኩሎም ናብ ሕዝቅያል ኣዘንበሉ ገበሩሉ እውን፣ ምክንያቱ ጎይታ ንዕኡ ድንቂ ነገር ገይሩሉ እዩ። ቅዱስ ሕዝቅያስ ኣብ ዝተወሰኸሉ ኩሉ ዕድሜኡ ንእግዚኣብሔር ኣምለኸ። ኣብ ቅድሚኡ ድማ ብቕንዕና ተጓዓዘ። ምስ ናይ ክርስቶስ ናይ ዘርኢ ሓረግ ድማ ብቐጥታ ተቖፀረ ይብል ኣብ ማቴዎስ ምዕራፍ 1 ፍቕዲ 10 ን15 ዓመታት ንህዝቡ ኣመሓዲሩ በዛ ዕለት ዕድሚኡ ፀጊቡ ዓረፈ። ኣብ ናቱ ዝፋን ድማ ወዱ ምናሴ ተተክአ። በረኸት ረድኤት ናይ ቅዱስ ሕዝቅያስ ናይ ነቢ ኢሳያስ ናይ ኣቡነ ማቴዎስ ምስ ኩላትና ይኹን ኣሜን። ነሓሴ 4 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ሕዝቅያስ ጻድቅ ንጉስ ናይ ይሁዳ፣ ኣባ ማቴዎስ ገዳማዊ፣ ቅዱስ ዳዊት ሰማዕት። ወርሓዊ በዓላት ድማ ቅዱስ ዮሃንስ ወልደ ነጎድጓድ ወንጌላዊ፣ ቅዱስ እንድርያስ ሐዋርያ፣ ቅድስቲ ሶፊያ ሰማዕት፣ ቅዱስ ዮሃንስ ዘሃራቅሊ ሰማዕት። ኣሜን። ቅዱሳን ኣብርሃ ወአጽብሃ። ኦ እግዚአብሔር ንጉስ በቲ ዝሃብካና ሓይሊ ይሕጎስ፣ በቲ ዝሃብካዮ ዓወት እውን ኣዝዩ ደስ ይብሎ። ትምኒት ልቡ ሃብካዮ፣ ዝለመነካ እውን ኣይከላካዮን። ብዓብይ በረኸት ተቐበልካዮ፣ ብፅሪ ወርቂ ዝተገብረ ዘውዲ ኣብ ርእሱ ደፋእካሉ። ህይወት ለመነካ፣ ንስኻ ከዓ ነዊሕን ንሓዋሩ ዝጸንሕን ዕድመ ሃብካዮ። ብሳላ ምድሓንካ ክብሩ ዓብይ እዩ፣ ዕቤትን መጎስን ወሰኽካሉ ይብል ኣብ ናይ መዝሙረ ዳዊት 21 ፍቕዲ ካብ 1-5። ኣሜን። በረኸትን ረድኤትን ናይ ኩሎም ቅዱሳና ምስ ኩላትና ይኹን ኣሜን ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎት ናይ ቅዱሳን ድማ ይረክብ። ዝወደኸ ዝነጠበ ኩሉ ካባን ናብባ ካብ ቃል ካብ ፊደል ብኣፈ ቅዱሳን ትጓሃን መላእክቲ ተኣርመለይ። ኣሜን ኣሜን ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላት ነንባልሃንን ኩሉ እኩስ መዚአከ ንእቲ መንግስት ኃይሉ ስብሐት ለዓለመ አሜን። ሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕናቸው ድንግል ለሥጋችሁ እግዚአብሔር ጽባሕ ሰላም ለኪ ብሩክት አንቲ እማንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋም ተወዳሴ ተመጎስ ምንተክሉ ሎር ዘለም ስለክ ሰአሎ ጸልያ ፍቅር ወልጅ ኢየሱስ ክርስቶስ ከመይ ይስረለን ኃጣዊ ነተማጸነክ ተማጸነ ክረንቺ ለይኩን